በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይሁን። ህዝበ ክርስቲያን ከመይ ውዕልኩም ከመይ ኣለኹም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ተጸንሕ እስትንፋስ ዓዲሉ ብጸጋን ብጥዕናን ስለዘጽንሐናን ዝዓቀበናን ክብርን ምስጋናን አምልኮን ውዳሴን ዘለዓለም ንዑ ይኹን ነው። ከምኡውን ነታደረት አሊና ቅድስተ ቅዱሳን ንጽህተ ንጽሐን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳንና ከከም መዓርጎም እግዚአብሔር አምላኽና ብዛሃቦም ክብሪ ብዛሃቦም ቃል ኪዳን ክብርን ምስጋናን ዘለዓለም ንዕኦም ይኹን አሜን። 29 ጥቅምቲ ዝንበብ ዝጽለ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ ዝኽረ ናይ ጻድቕ ንዓለም እዩ ዝነብር አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 29 ጥቅምቲ በዛ መዓልቲ እዚያ መዘከርታ በዓለ ልደት ጎይታናን አምላኽናን መድኃኒናን ኢየሱስ ክርስቶስ ካብ እመቤትና ቅድስት ድንግል ማርያም ዝተወልደሉ ዝዘከረሉ እዩ። ምስጋና ንዕኡ ንሕያዋይ አቦኡን ንምሓርን ይቕረ ባህልን መንፈስ ቅዱስን ይኹን ንዘለዓለም ዓለም አሜን አሜን። አርኬ ድማ ከምዚ ይብል ሰላም ለልደትከ በበትረ አሮን ዘተርእየ ዓመፀገየት ወፈረየት እንበለ ይስቅይዋ ማየ ኢየሱስ ክርስቶስ መድኃኔ ገጽየ ከመ ትምሃረኒ ስመርችያየ እስመ አንተ ትቤ መሃሩ ነዳየ አሜን። ምሕረቱ ቸርነቱ ይቕረትኡ ምስኩላትና ህዝበ ክርስቲያን ይኹን ናይ መድኃኔዓለም አቦና አሜን። ቅዱስ ዲሜጥሮስ ዝሃገረ ተሰሎንቄ ከምኡውን በዛ መዓልቲ እዚኣ ዓብይን ክቡርን ቅዱስ ዲሜጥሮስ ዝሃገረ ተሰሎንቄ ኣብ ዘበነ ከሓዲ ንጉስ መክስምያኖስ ብሰማዕትነት ዓረፈ። ዓዱ ተሰሎንቄ ዝኾነ እዚ ዲሜጥሮስ ዝተባሃለ ሰማዕት ኣብ ዘመነ ከሓዲ ንጉስ መክስምያኖስ ሰማዕትነት ዝተቐበለ እዩ። ናይ ቤተ ክርስቲያን ትምህርቲ ተማሂሩ ምስ ዓበየ ኣብ ዝቐንዐት ሃይማኖት ተዋህዶ ብምጽናዕ ወንጌል ምሂሩ ናይ ምእመናን ህይወት ዘድሕን ኮነ። ንብዙሓት ካብ ኣምልኮተ ጣዖት ናብ ኣምልኮተ እግዚአብሔር ስለ ዝመለሶም ክፉኣት ስለዚ ነገር ኣብ ቅድሚ ከሓዲ ንጉስ ወንጀልዎ። ንጉስ ድማ ጭፍራኡ ልኢኹ ምስ ኣምጽኦ ንጣዖታት ዕጣን ኣዕርግ በሎ። እዚ ቅዱስ ድማ ብዘይካ ንእግዚአብሔር ንኣምላኸይ ንኻልእ ዝግዝኣሉ ኣምላኽ የለን በሎ። ድሕሪኡ ንጉስ ብዙሕ ኣሰቃቂ ስቃያት ምስ ኣውረደሉ ኣሰሮ። ከምኡውን ንጉስ ጣዖታቱ ንክሰግድን መስዋዕቲ ንኸቐርብን ኣብ ዝሓተቶ ጊዜ ቅዱስ ዲሜጥሮስ ድማ ንትእዛዙ ከም ዘይተቐበሎ ምስ ፈለጠ ንጉስ ንስብከቱ ብኹናት ኣብ ብዙሕ ቦታ ወግኦ። ቅዱስ ዲሜጥሮስ ድማ ኣነ ብዘይካ ንሓቀኛ ኣምላኽ ንጎይታይ ንኣምላኸይ ንመድኃኒን ንኢየሱስ ክርስቶስ ንዝረኸሱ ጣዖታት ክሰግድ ወላ ዕጣን ድማ ክዕርግ ኣይፈቅድን። ኣብ ሰብነተይ ድማ ዝደለኹምዎ ግበሩ በሎም። ንጉስ እዚ እውን ብተደጋጋሚ ብኹናት ኣውጊኡ ቀተሎ። ቅዱስ ዲሜጥሮስ ድማ ሰማዕትነቱ በዚ ፈጸመ። ንስጋኡ ኣውፂኦም ምስ ደርበይዎ ድማ ምእመናን ኣልዒሎም ናብ መከራ ዘመን ክሳብ ዝፍጸም ኣብ ሳጹን ገይሮም ኣብ ሕቡእ ቦታ አንበርዎ። ናይ መከራ ዘመን ምስ ተፈጸመ ድማ ኣብ ከተማ ተሰሎንቄ ሰናይ ቤተ ክርስቲያን ሰሪሖምሉ ንቅዱስ ስጋኡ ኣብኡ አንበርዎ። ካብ ስጋኡ ድማ ዘደንቑ ዓበይቲ ተኣምራት ተገልጹ። ጨንኡ ብጣዕሚ ጥዑም ዝኾነ ናይ ጨና ቅብኣት ካብኡ ስለዝፈልሐ ብዙሓት ድውያን ተፈወስሉ። ብፍላይ ድማ
أبناء عرفتو بعل كاب كالي علتات بزبلة بزحات يفسس نبرا إذا عبيت أمر دما كسب عالم فتصامي كي تقارص كنبر كلئيو نእግዚአብሔር አምላኽና ምስጋና ይኹኖ ንዓና እውን ብጸሎት እዚ ቅዱስ ሰማዕት ድሜጥሮስ ይምሓረና በረኸቱ እውን ምሳና ተሃሉ ንዘላለም ዓለም አሜን አሜን አርኬ ድማ ከምዚ ይብል ሰላም ለከ ድሜጥሮስ ሰማዕት ርጉዘ ጎቦ ኩናት እስእለከ ህፅረኒ በጽጌ ቅድሳት أي مأرر قور أي سكاو أزما هسرت فداي متبعت سهول ومرير موت كم أون بزا معلت زيا عارك قدس ديمتروس ناي زخنا ناي قدس سكتار سماعت مذكر تعرفت إيو እግዚአብሔር አምላኽና በጸሎቱ ይምሓረና ንዘላለም ዓለም አሜን አቡነ ጸቃውአ ድንግል ከምኡውን በዛ መዓልቲ እዚኣ መምህር ደብረ ዘኸኝ ዝኾነ ብፁዕን ቅዱስን ጸቃውአ ድንግል አዕረፈ ናይዚ ቅዱስ አቦ ወላዲ አቡኡ ካህን ስለ ዝኾነ ብጥበብን ብተግሳጽን አዕበዮ ኩሉ መለኮታዊ ትምህርቲ ድማ አምሃሮ عبيو ودي 4 ዓመት ኣብ ዝኾነሉ ጊዜ አቡኡ ኣብ ውሽጢ ሓደ ገዳም መንኩሱ ብመምህርነት ተመረጸ ኣብ ናይ ኣባ ገብረ ማርያም ወንበር እውን ተሾመ ኣብቲ ጊዜ እቲ አቡኡ ንወዲ ልብሲ ምንኩስና ኣልበሶ እሞ ንስሙ ጸቃውአ ድንግል ኢሉ ሰመዮ ካብታ ጊዜ ጀሚሩ ድማ ብዘይ ምቆራጽ በጸሎትን ብብዙሕ بمسجدن عبي تجادل دحرزي أدما أبونا ጸቃውአ ድንግል أبو مس أحرف أب كندي أبو تشوم أمه ناباجعو بصبوت أتحللو حلوم ليتي ملوك دما وشتي بحري قيمي حدر يسلنا ورا كابت بحري مسوات دما رهاسو أبلع لمدرك ساب زين طبطب سجدة يزوترنا ورا مقبود ما درق أباني مكبنا ورا انبر زمكره زطعم مغبي ايقمسن نبره እግዚአብሔር አምላኽና ድማ بإيد ጸቃውአ ድንግል ተአምራት ገበረ ካብ ዕለታት ሓደ መዓልቲ ድማ ኣብ መንገዲ ክኸይድ ከሎ ካብ ቆልዓኡ ጀሚሩ ብእግሩ ከይዱ ዘይፈልጥ መጻጉዕ ረኸበ እሞ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ኢሉ ዝጸልየሉ ማይ ኣብ ልዕሊኡ ኣብ ዝነጸገሉ ምልክት መስቀል ኣብ ዘማዕተወሉ ጊዜ እቲ መጻጉዕ ፈጺሙ ደሓነ አቡና ብዙሕ ተአምራት ብምግባር ወንጌል ብምስባኽን ንእግዚአብሔር ምስ አገልገሉ ጊዜ ዕረፍቱ ምስ አኸለ ንእሽተይ ሓመመ እሞ ብሰላም በዘለማዓንቲ አዕረፈ ንእግዚአብሔር አምላኽና ምስጋና ይኹኖ ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘላለም ዓለም አሜን በረኻቶም ይሕደረና አሜን ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ኩሎም ቅዱሳን ድማ ይረክብ ذكر ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር ጥቅምቲ 29 ዝኽበሩ ዓመታዊ ናይ ቅዱሳን በዓላት ድማ አቡነ ሳሙኤል ጻድቅ ዘደብረ ወገግ አባ ጸቃውአ ድንግል ዘደብረ ዘኸኝ ቅዱስ ዲሜጥሮስ ሰማዕት ቅዱስ ስቅጣር ሰማዕት ወርሓዊ በዓላት ድማ ናይ አምላኻት ናይ ጎይታናን መድኃኒትናን ኢየሱስ ክርስቶስ በዓለ ልደት ቅዱስ ጴጥሮስ ተፍጻሜተ ሰማዕት ቅዱስ ማርቆስ ዘተርማክ ቅድስቲ ፍቅርተ ክርስቶስ ኢትዮጵያዊት ቅዱስ ዘርአ ክርስቶስ ቅድስቲ አርሴማ ድንግል ወአባ ዮሐንስ ዘጋስጫ አሜን አሜን በረኻቶም ይሕደረና ዝወደቀ ዝነጠበ በአፈ ቅዱሳን ትጓሃን መላእክት ይተአረመለይ አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን